አብ ወወልድ ወመንፈስ ቅዱስ አሐዱ አምላክ አሜን። አኩሉ ኩናዓት ዓለም ዘለኹም ህዝቢ እግዚአብሔር ሰላም እግዚአብሔር ንኹልኻትኩም ይኹን። ሎሙን ምሕረት እግዚአብሔር፣ ሎሙን ረድኤት እግዚአብሔር፣ ጭራስ ዘይጠፋእናስ ጸጋ እግዚአብሔር እዩ፣ ምሕረት እግዚአብሔር እዩ። ኣምላኽና ብሩኽ ስለ ዝኾነ ጾምናን ጸሎትናን ኣፈጺሙ ናብዚ ብርሃነ ልደት ንዘብፅሓና እግዚኣብሄር ክብርን ምስጋናን ይኹን። ዘለናዮ ቕንያት ልደት እዩ። ሙሉእ ዓለም ነቲ ብሩኽ ኣምላኽ፣ ነቲ ግሩም ብስራት ዘበሰረና ኣምላኽ፣ ነቲ ከይዘከርናዮ ዝዘከረና ኣምላኽ፣ ነቲ ከይሓሰብናዮ ኣብ ልብና ዘይነበረ ባዕሉ ዘኪሩ ዝፀዋዓና ኣምላኽ እንዝክረሉ ቅንያት እዩ። ነዚ ክንበፅሕ ዝረዳኣና እግዚኣብሄር፣ ዓመት ሙሉእ ዝሓለወና እግዚኣብሄር ክብርን ምስጋናን ይኹኖ። እምበኣር ሎሚ ከምቲ ኣብ ኩሉ ኩርናዓት ዓለም ብዝተፈላለየ ሜድያ መራኸብታት ንሰምዖ ዘለና ልደት ናይ ጎይታናን መድሓኒናን ኢየሱስ ክርስቶስ ጎይታ ዝተወለደሉ ዝስበኸሉ ዘሎ ቤተ ክርስቲያንና ዓመት መፀ ነዚ መልእኽቲ እዚ ንምንታይ ዝሓለፈ ዓመት ኣኽቢርናየ እንዲና ልደት ነይሩ እንድዩ ቂድሙኡ ነይሩ እንድዩ ንምንታይ ዝደጋገም እንታይ እቲ መልእኽቲ ቤተ ክርስቲያን ንህዝባ ከተመሓላልፎ ደልያ ዘላ መልእኽቲ እንታይ እዩ? እቲ መልእኽቲ ንፅር እዩ። ምድሓና ዝተበሰረሉ እግዚኣብሄር ንህዝቡ ዝበፅሓሉ ግዜ ናይቲ መድሓኒ ዝኾነ መሲሕ ክርስቶስ ምግላፅ እዚ ቅንያት እዚ ዓመት መፀ ንዝክረሉ ርስዓት ዝነበርና ጎይታ እቲ ኣቦ ብርሃን ዝኾነ ብብርሃን ንሞት ዝሰዓረ ንጸልማት ዝሰዓረ ሕማምና ዝፈወሰ እግዚኣብሄር ንምድሓን ዝተገልጸሉ ቅንያት እዩ። ንዓና ክብል ካብ ሰማያት ዝወረደሉ ቅንያት እንዝክረሉ እዩ። እዚ ጎይታ ዝተወለደሉ ቅንያት ክንዝክር ከለና፣ ምድሓና ክንዝክር ከለና፣ እግዚኣብሄር ዝገበሮ ውዕለት ንዓና ክንዝክር ከለና፣ ብኡ መጠን ከዓ እቲ ሰማይ ክፀሮ ዘይከኣለ ኣምላኽ፣ እቲ ዘንድድ እቲ ዝባላዕ ሓዊ ዝተሰከመት ኣዴና ቅድስት ድንግል ማርያም ምድሪ ብምልእታ ልባ ዝዓፀወትሉ ሓሳብ ሰይጣን ተቐቢላ ነታ ኣደ ከም ጥንስቲ ከም ኣደ ጎይታ ርሕራሐ ዝተዓፀወሉ መዕረፊ ቦታ ዝሰኣኑሉ ካብቶም ኣብቲ ግዜ ትዝ ዝነበሩ ሰባት ነገስታት እቶም እንስሳታት ዝሓሽሉ ዝነበሩ ግዜ እንዝክረሉ እዩ። ብፍላይ ብዝተፈላለየ ስደት ካብ ምድርና ዝወፃና እቲ ቅድም ብስብከት ንሰምዖ ዝነበርና ዛሕሊ ካብ ምድርና ወፃኢ ዘሎ ንላዕሊ ወገን ኣብ ዓለም ክፋላት ዘሎ ኣብዚ ወርሓት እዚ ዘሎ በረድ ኣብዚ ወርሓት ዘሎ ቁሪ ኣብ ገዛኻ ኮንካ ዘይትመቐሉ ውሉድ ሒዛ ምስ ዮሴፍ ሓላዊ ኮይኑ ዝተዋሃበ መሕደሪ ካብ ገዛ ናብ ገዛ ኮለል ዝበልሉ መፀግዒ ዝተሰኣነሉ ምሸት ድንጋፀ ዝተዓፀወሉ። ስለዚ ቅንያት ልደት ዓብ ብስራት ንምድርና እኳ እተኾነ ነታ ደግ ጎይታ ነቲ ከም ሓላወይ ኮይኑ ኣብ መገሸኦም መከራ ዝገጠሞም ከዓ ንዝክረሉ እዩ። መድሕን ዓለም ናብዚ ምድሪ እዚ ከይሓሰብናዮ መፂኡ ኢልና ግን ምድሪ ከመይ ከም ዝተቐበለቶ ናይ ሄሮዶስ ህዝቢ ምቁፃር
ምቅሳር ዜጋታቱ ምቁፃር ሕጊ ፅሕፈት ወፂኡ ዓሌት ኣይሁድ ስለ ዝኾኑ ኣዴና ቅድስት ድንግል ማርያም ምስ ዮሴፍ ናብቲ ክፀሓፍሉ ዝኸዱ እቲ ሰማይን ምድርን ኣብ ኢዱ ዝሓዘ ንኸዋኽብቲ ክበርሁ ዝገብር ንጸልማ ዝቕንጥጥ ጐይታ መዕረፊ ዝሰኣነሉ ንኽውለድ ክብሪ ዝሰኣነሉ ከም ተቐዲምና ዝበልናዮ ሰማይ ምድርን ዘይጸርዎ ጸረት ኣዴና ቅድስቲ ድንግል ማርያም ዝተሸገረትሉ ንሓስበሉ ግዜ ክብረት ዝሰኣነትሉ ጐይታ እቲ ጐይታ ክቡር ልብና ዝዓጸናሉ ምድሪ ኣቀባብላ ዝኸልአቶ እዚ ክንሓስብ ከለና እግዚኣብሔር ግን ብሓቂ ክቡር ኣምላኽ እዩ። መላእኽቲ ካብ ሰማያት መጺኦም ነቶም ገርህታት ኣብቲ ኸተማ ኣብ ስልጣንን ኣብ ክብርን ኣብ ሓላፍነትን ዝነበሩ ልቦም ንእግዚኣብሔር ዘየዳለዉ ካብኣቶም ዝሓሹቶም እንስሳታት እቶም ጓሶት ዝበለጹ ኮይኖም ስለ ዝተረኸቡ እግዚኣብሔር እቲ ብስራት እታ ኸተማ እቶም ሓለፍቲ ብስራት ከይሰምዑ እቶም ጓሶት ብስራት ሰሚዖም ክብሪ ንእግዚኣብሔር ኣብ ሰማይ ከምኡውን ኣብ ምድሪ ምስቶም ስምረት ኣምላኽ ዘለዎም ተባሂሉ ክዝመር ከሎ ብርሃን እግዚኣብሔር ኣብ ዙርያቶም ዘበስሩ መላእኽቲ በሪሁ ጓሶት ክሰራሰሩ ጓሶት እዚ ጥዑም ዜና ንምድሪ ዝተነግረ ብስራት ሓጎስ ዕልልታ ናይ ዓወት ጸላእና ዝሰዓረሉ ጸልማ ዝቕንጠጠሉ ብርሃን ንዓና ዝመጸሉ ዘይተበሰረት ኣብ ማእከላ ከሎ ዘይረአየቶ ሎሚ ቤተ ክርስቲያን ዓመት መፀ እዚ መልእኽቲ ዝትነግረና ልክዕ እቶም ሰባት ኣብ ማእከሎም ብርሃን መድሓኒ ፈውሲ መድሃኒት ዝኾነ ምርኣይ ከም ሰኣንዎ ሎሚ ከዓ ነቲ ብርሃን ስኢናየ ኸይንህሉ ተሰዊሩና ሃሰስ ንብሎ ኸይንህሉ ነዚ ክንዝክር እቲ ናይ ዘመናት ጐይታ ህፃም ኮይኑ ምምፅኡ እቲ ንዘመናት መቑፀሪ ዘይብሉ ንዘመናት ዝፈጠረ ኣጥባት ኣዲኡ ክሕዝ የእጋር የእዳው ናህና ምስሊ ሙሉእ ብምሉእ ሰብ ክኸውን ዝመፀሉ እዚ ምድሓን እዚ ንዓና ዝተበሰረሉ ቅንያት እዩ። ስለዚ እዚ ብስራት እዚ ናይ ብልዕን ናይ መስተን ኣይኮነን። ኣቦታት ኣዴታት ኣሕዋት ኩልኻትኩም ሎሚ ደስ ዘብል ብስራት ናይ ጐይታ እዩ። እዚ ቕንያት እዚ ብሓቂ ዘሐጉስ ዘዝልል ዝተፈላለየ ጸጋ ዘለዎም መዛሙር ዝምርሉ ሓድሽ መዝሙር ዘውፅሉ ሓድሽ ስብከት ንሰምዓሉ ደስ ዘብል እዩ። ግን እዚ ደስ ዘብል መዛሙር እዚ ደስ ዘብል መልእኽቲ ሎሚ ኣብ ልብና ዘየሰራስር ከይከውን ኣብ ስጋና ጥራይ ኮይኑ ንውሽጥና ምሕላፍ ስኢ ንኸይንህሉ ቤተ ክርስቲያን ርእስና ክንፍትሽ ዕላማ ናይ ጐይታ ምውላድ ዓመት መፀ ንዓኻትኩም ዝተወለደ መድሓኒኹም ዝኾነ እዚ ጐይታ እዚ ናይ ጸልማት ምሕላፍ ናይ ብርሃን ምምጻእ እዚ ተረዲእኩም ኣሎ ዶ? ነቶም ጓሶት ዘበሰረ መልኣኽ ልቢ ቶም ሰብ ጥበብ ኣብ ርሑቕ ዝነበሩ ዝገርም ኣብ ውሽጦም ኣብ ከተማኦም ኣከባቢኦም ተወሊዱ ምስማዕ ወረጥዑም ሲኢኖም ሲ ካብ ርሑቕ ሰብ ጥበብ ተገሊጹሎም መፅ ምውላድ ናይቲ ንጉስ ሰሚዕና ናይቲ መድሓኒ ናይቲ ፈውሲ
ናይትን ጸልማት ቀንጢጥ ብርሃን ዝገብር ተባሂሉ ክንገር ከሎ ብምሉእ እቲ ምድሪ ነገስታቶም ንጉሶም ህዝቦም ሰንቢዶም ዘሰንብድ ኣይነበረ ናብ ማእከሎም እዩ ነይሩ። ካብ ርሑቅ ክመፅእ ክፅበይ ይነበሮምን ግን ዕንቲ ልቦናኻ እንተተዓፅዩ ንእግዚኣብሄር ቦታ እንዳኳሕኩሐ ልብኻ እንተዓፂኻዮ እቲ ምስጢር ይዕፆ። ስለዚ እምበኣር ሎሚ ኣብዛ ዓመት እዚ ልደት ኣብ ነኽብረሉ መልእኽትና ጎይታ መድሓኒና ኢየሱስ ክርስቶስ ናብዚ ምድሪ ዝመፃሉ ዕላማታት እንታይ እዩ? እትሰምዑ ዘለኹም ነዚ መልእኽቲ ኣቦ ኣደ ሓው ሓፍት ኩልኻትኩም ንኣሽትን ዓበይትን ናይ ክርስቶስ ቤተሰብ እስኪ ህድ ኢልኩም ሕሰቡ። ከምዛ ኣነ ኣብ ቂድመኹም ኮይነ ዝዛረብ ዘለኹ እግዚኣብሔር ብኣካል መፅኡ ንምንታይ ኢለ ደየ ተወሊደ? ንምንታይ ኢለ የ ናብዚ ምድሪ መፅየ? ንምንታይ ኢለ የ ከመኻትኩም ሰብ ኮይነ ኣብዚ ምድሪ ዝተመላለስኩ? ናብዚ ምድሪ ምህምፀይ ዕላማስ ትፈልጥዎ ዶ ኢሉ እንተዝሓተናስ እንታይ ኢልና ኮን ንመለሰ? ርኢ ነብሎም ወፍቲ ከባቢና ዘሎ ቅንያት ልደት መብራህቲ ተበሪዩ፣ ጥቕስታት ተፃሒፉ፣ ብዙሕ መዛሙር ይዝመር፣ ብስሕ ዝተፈላለየ በብዓዱ በብ ባህሉ ንልደት ዘንፀባርቕ ብዙሕ በቲ ርድኢቱ በቲ ዓቕሙ ይገብር። እቲ መልእኽቲ ንምንታይ እዩ ተወሊዩ? እዚ ይርዳኣና ዶ? ጎይታናን መድሓኒናን ኢየሱስ ክርስቶስ ናብዚ ምድሪ እዚ እንታይ ምምፃእ ኣድልይዎ? እዚ ክንዲዚ ሰማይን ምድርን ዝፈጠረ ብርሃን ዝኾነ ኣምላኽ ፈጣሪ ንኩሉ ዝኽእል ኩሉ ዝፈልጥ ናብዚ ምድሪ እዚ ንምንታይ ኣምፂዎ? እዚ ንድሕር ዘይፈሊጥና እዚ ልደት እዚ ንምንታይ ነብዕሎ ኣለና ኣይተረዳእና። እንታይ ዝገብር ዘለኹ? ጥዑም ብልዒ ተዳልዩ ፅቡቅ፣ ፅቡቅ ክዳን ተዳልዩ ፅቡቅ፣ ገዛ ተፀባቢቑ ፅቡቅ፣ ብሓድሽ መንፈስ ኣብ ፆም ፀኒሕና ናብ ልደት በፂሕና ፅቡቅ። ግን ጎይታ ንምንታይ መፅ? እዚ ንፁር ዝኾነ ክርዳኣና ይግባእ። ከምቲ ቅዱስ ዮሃንስ ሃዋርያ ኣብቲ መልእኽቱ ቀዳማይ መልእኽቱ ምዕራፍ 3 ፍቕዲ 8 ብንፁር እንታይ ኢሉ ኣሎ? ናብዚ ምድሪ እዚ ዝመፀ ጎይታናን መድሓኒናን ኢየሱስ ክርስቶስ ነቲ ነቦና ኣዳም ነዴና ሂዋን ኣደና ጊሩ ኣስሒቱ ነዛ ምድሪ እዚኣ ንዕድወት ንውድቀት ኣንፃር እግዚኣብሔር ክትስለፍ ዝገበራ ግብሪ ዲያብሎስ ከፍርስ እዩ ተገሊፁ። እምበኣር ልደት ከነኽብር ከለና ኣብ ኣእምሮና፣ ኣብ ሓሳብና፣ ኣብ ልብና ክኸውን ዝግብኦ ጎይታ ዝመፀሉ ግብሪ ዲያብሎስ ከፍርስ ከም ዝመፀ ክርዳኣና ይግባእ። ልደት ክንብል ከለና እቲ ኣብ ሰማይን ምድርን ምፍልላይ ኮይኑ ዝነበረ ንሰማይን ንምድርን ክዓርቕ ዝመፀ ጎይታ ናይቱ ጸላኢና ግብሪ ከፍርስ መፅኡ። ከምቲ ፀሓፋይ ቅዱስ ሉቃስ ኣብ ምዕራፍ 19 ካብ 9 ክሳብ 10 መዝጊቡ ከም ዘሎ ናይ ጎይታናን መድሓኒናን ኢየሱስ ክርስቶስ ናብዚ ምድሪ ምምፅኡ ዕላማ ንጥፉኣት ክደልን ከድሕን ነቲ በምሳል እግዚኣብሔር ዝተፈጠረ ነቲ የማኑ ካብ ፀጋሙ ምፍላይ ስኢኑ ብሰይጣን ዝተሓበለ ውሉድ ሰብ ከድሕን ዝመፀ ምዃኑ ዕላምኡ ብንፁር ክርዳእና ኣለዎ። ኣቦታት፣ ኣዴታት፣ ኣሕዋት ኩልኻትኩም ናይ ክርስቶስ ቤተሰብ በኣር ልደት እዚ ኣብ ልብና ጌርና በዚ መንፈስ ዝተቃኒና
ኣብ ጾምን ጸሎትን ጸናሕና ናብ ልደት ናብቲ ብርሃን ክርስቶስ ዘብጽሐና ኣምላኽ እንዳመስገና ኣምላኽ ቅድሚ ክልተ ሽሕ ዓመት ናብዚ እዚ ምድሪ እዚ ምምፁስ እንታይ ኮን ነይሩ ይኸውን? ከምቲ ጎይታ ባዕሉ ኣብቲ ወንጌል ዮሃንስ ምዕራፍ 10 ፍቕዲ 10 እቲ ጸላኢና ክቐትል ክሓርድ ከጥፍእ ከም ዝመፀ ምስ ገለፀ ናቱ ናብዚ ምድሪ እዚ ምውራድ ምምፃእ ግን እንታይ ከም ዝኾነ ክገልጽ ከሎ ህይወት ምስ ትርፉ ክበና ኢሉ ኢና ኣብዚ ምድሪ ዝመፀ። ኣብ ልደትና እዚ ኣብ ልብና ህይወት ክበና ኢሉ ዝመፀ ጎይታ እንዳዘከርና እዚ ኩሉ መከራ ዝተቐበለ ጎይታ ምድሪ ዘይተቐበለቶ ኣብ ልደቱ ካብቶም ሰባት እቶም እንስሳታት ዋላ ኳፍቲ ንሶም ዝድቅስሉ ዝዓርፍሉ ዘይፅሩይ ዝኾነ ቦታ እንተተወልደ ንቑሩ ብስትንፋሶም ብሃፍኦም ከምቕዎ እዚኦም ዝሓሹ ኮይኖም ተረኺቦም ከምቲ ነቢይ እስያስ ኣብ ምዕራፍ 1 ዝበሎ ብዕራይ ንዋኑ ይፈልጦ እዩ ኣድጊ ከዓ ንመብልዕ ማሉ ይፈልጥ እዩ ህዝበይ ግና ንዓይ ኣይፈልጠንን እዩ ተባሂሉ ዝተነበየሎ ህዝቢ እዚ ፅሑፍ ኣባኣቶም በፂሑ ሎሚ ከዓ ኣብዚ ቅንያት ልደት ዝዓበየ በዓል እግዚኣብሄር ዝዘከረና እግዚኣብሄር ምሳና ኮይኑ ኢልና ኣብ ንዝክረሉ ዘለና ናይ ጎይታ ህይወት ክበና ምምፃእ ክንዝክር ከነሰውዕል ይግባአና። እቲ ብቐንዱ ናይ ዕብራውያን ፀሓፋይ ኣብቲ ምዕራፍ 2 ካብ 14 ክሳብ 16 ምምፃእ ናይ ጎይታናን መድሓኒናን ኢየሱስ ክርስቶስ ናብዚ ምድሪ ዕላማ ክገልጽ ከሎ ነቲ ሓይሊ ሞት ኣብ ኢዱ ዝሓዘ ዲያብሎስ ምእንቲ ክስዕሮ ኣንጻሩ ንዓና ኣብ ሞት ተኣሲርና ምስቲ መወዳእታ ዝተፈርዶ ሞት ጥራይ ዝፅበየ ዘሎ ገሃንም ዝፅበየ ዘሎ መዋርስቱ ክንከውን ምስኡ ክንከይድ ንዓና ሓቢሉ ንዓና ፈራሪሑ መዋርስቱ ሲኦል ክንከውን ዝሓበለ ሰይጣን ነቲ ሓይሊ ሞት ኣብ ኢዱ ዝሓዘ ንዕኡ ጥራይ ኢዱ ክሰደዎ ሓይሉ ክስዕር ግብሩ ከፍርስ እዚ ምግላፅ እዚ ኣብዚ ልደት እዚ ክንሓስብ ከምቲ ጳውሎስ ሃዋርያ ንጢሞቴዎስ ወዱ ኣብቲ ቀዳማይ መልእኽቱ ምዕራፍ 1 ፍቕዲ 15 ንሓጥኣን ከድሕን ብፍላይ ጳውሎስ ኣነ ዝቐዳማዮ ምሓጥእ ንዓይ ኢሉ ንርእሱ እንዳቐደመ ንዓና ንዓጣን ከድሕን ዝመፀሉ ዕለት ኢና ንዝክር ግሩም ብስራት ኣብ ምድሪ ተሰምዐ ክበሃል ከሎ እዚ ዘደንቕ ብርሃን እዩ ዘደንቕ መድሓን እዩ ዘደንቕ ምዝካር እግዚኣብሄር እዩ። ስለዚ ኣብ ወንጌል ዮሃንስ 18 ፍቕዲ 17 ከም ዝብሎ ጎይታ እቲ ብርሃን ዝኾነ ንሓቂ ክምስክር እሱ ሓቂ እሞ ካብቲ ሓቁ ክካፍለና ካብቲ ብርሃኑ ከካፍለና ናባና ናብዚ ምድሪ እዚ ተገልፀ እምበኣር ዕላማ ልደት ኣቦታት ኣዴታት ኣሕዋት ሎሚ ህድ ኢልና ክንሓስብ ንምንታይ በዓል ልደት ይኽብር ኣሎ? ንምንታይ ቤተ ክርስቲያን ዓመት መፀ ፅንኩም ፀኒሕኩም ናብ ልደት ክትበፅሑ ብቁርባን ብንስሓ ትብለኒ ዘላ እንታይ ስለ ዝገበረ እዩ ጎይታ ንዓይ ክደሊ ብኸመይ ድመፅ ኢልና ከምቲ ሉቃስ 24 ፍቕዲ 44 ዘሎ ወንጌል ዮሃንስ እውን ምዕራፍ 5 46 ከምኡ ወንጌል ዮሃንስ 19 ፍቕዲ 30 ንረኽቦ
ንጹር ዝኾነ ናይ ጎይታናን መድሓኒናን ኢየሱስ ክርስቶስ ምላር ነቲ ተኸታታሊ ኣብዚ ጾምን ጸሎትን ናይ ነቢያት ኮለና ንምህሮ ዝነበርና ንዕኡ ኣብ ሕጊ ሙሴን ነቢያትን መዛሙሩን ብዛዕባኡ ዝተጻሕፈ ኩሉ ክፍጽም እቶም ነቢያት ካብኡ ተላኢኾም ንክርስቶስ ዝሰብክዎ ዝነብሩ ኣብ ብሉይ ኪዳን ንክርስቶስ ንህዝቢ ዝንበይሉ ዝነበሩ ኣብ መዘምራቶም ኣብ መልእኽትታቶም ብምሉኡ ናይ ክርስቶስ ምምጻእ ዘበስርዎ ንዕኡ ክውን ንምግባር ንዕኡ መፈፀምታ ንምግባር ጐይታናን መድሓኒናን ኢየሱስ ክርስቶስ ካብ ኣዴና ቅድስት ድንግል ማርያም ምውላድ ኣለዎ። ኣቦታት ኣዴታት ኣሕዋት እዚ ሎሚ ክስወጠና ይግባእ፣ እዚ ሎሚ ክስቆረና ይግባእ። ልደት ንዓና ማዕረ ክንደይ ክቡር እግዚኣብሄር ዋጋ ከም ዝኸፈለልና፣ እዚ ምድሓን እዚ ማዕረ ክንደይ ንዓና ክቡር ምዃኑ ኪናው ብልዒ ኪናው ክዳን እግዚኣብሄር ንህዝቡ ዝዘከረ እግዚኣብሄር ንህዝቡ ዝሓሰበ ኣምላኽ ከምቲ ዮሃንስ ምዕራፍ 3 ፍቕዲ 16 ናይ ዘለኣለም ህይወት ምእንቲ ክንረክብ ጥፉኣት ዝነበርና ርሑቓት ዝነበርና ልደት እምበኣር ናይ ዘለኣለም ህይወት ጸግዒ እግዚኣብሄር ህዝቢ እግዚኣብሄር ኣብ ጽላል እግዚኣብሄር ኣብ ቀጽርት ኩሉ ልዑል ክንነበር እቲ ተደርቢናዮ ብሰንኪ ሓጢኣትና ዝነበርና እቲ ካብ ጽድቂ ካብ ናይ ዘለኣለም ህይወት ርሑቓት ዝነበርናዮ ናይ ዘለኣለም ህይወት ከውርሰና ከም ዝመጽእ ኣብዚ ልደትና እዚ ክንዝክር ይግባእ። ከምቲ ቅዱስ ሃዋርያ ጳውሎስ ንሰብ ሮሜ ኣብቲ ሻምናይ ምዕራፉ ወደ ሓደን ክልተን ክጅምር ከሎ ዝበሎ ካብ ሕጊ ሓጢኣት ሞትን ሓራ ኸውፃና እቲ ብሕጋጋ ዝቃለሰና ዝነበረ ኣንጻር እግዚኣብሄር ኣብ ስጋና ኮይኑ ዝዋግኣና ዝነበረ እግዚኣብሄር ጐይታናን መድሓኒናን ኢየሱስ ክርስቶስ ካብ ኣዴና ቅድስት ድንግል ማርያም እዚ ክገብር መጽ እሞ ኸደ ኣቦ ሎሚ እዚ ልደት እዚ እዚ ቕንያት እዚ ነዚ መልእኽቲ እዚ ትሰምዑ ልደት ንዓኹም እንታይ እዩ? ዝኾነ ሰብ ሎሚ በዓል ልደት እንዲ ኣብ ገዛ ኣለኹ ዕሪፈ ኣለኹ የኽብሮ ኣለኹ ኢልና ክንሓስብ ከለና ናይ ጐይታናን መድሓኒናን ኢየሱስ ክርስቶስ ክደልየና ከም ዝመጽእ ንዓና ፍሉይ ነገር ምዃኑ ክንሓስብ ይግባእ። እዛ ድሒራ ትመጽእ ሕቶ መድሓኒና ከመይ ኢሉ ተገሊጹ ናብዚ ምድሪ እዚ ክግለጽ ከሎ መድሓኒና ኢየሱስ ክርስቶስ ከመይ ኢሉ ተገሊጹ ደስ ዘብል እዩ። ጥዑም ብስራት፣ ናይ ብሓቂ ጥዑም ብስራት ኣብ ምድሪ ተሰምዐ፣ ንምድሪ ዝተሰምዐ ካብዚ ዝዓቢ ብስራት የለ፣ ካብዚ ዝዓቢ ሓጎስ የለ፣ ካብዚ ዝዓቢ ነገር ንምድሪ ጥፍእቲ ዝነበረት ርሕቕ ነበረት ርሕቕቲ ኣንጻር እግዚኣብሄር ዝነበረት ካብዚ ዝዓቢ ብስራት የለ። ናይ ጐይታ ምውላድ ንዓና ንዓና ንክርስትያናት ንዓና ልደት ፍሉይ እዩ፣ ህይወት እዩ፣ ምድሓን እዩ፣ ብርሃን እዩ፣ ዕርቂ ምስ ኣምላኽ ተቐዲመ ዝበልኩኹም ሕቶ እምበኣር መድሓኒና ከመይ ኢሉ እዩ ተገሊጹ? ኣቦታት ኣዴታት ኣሕዋት ኩልኻትኩም ክፍትነኩም ኢለ ኣይኮንኩን፣ ግን ነዚ በዓል እዚ ኸነብዕሎ ኸለናስ ከመይ ኢሉ እዩ ጐይታ ክግለጽ ናብዚ ምድሪ መሪጹ? ናይ ዕብራውያን ጸሓፋይ ኣብቲ ምዕራፍ 4 ካብ 14 ክሳብ 15 ዘሎ እንድሕር ርእናዮ ብኩሉ ከምዚ ኸማና ሰብ ኮይኑ ተገጸ ብኩሉ ንዓና ምኽንያት ክኸልእ
ስጋ እንዲና ሞለቢስና እንታይ መሆን ገብር ኢልኩምና ኢልና ምክንያት ምእንቲ ክኸልኣና እግዚኣብሔር ክብርን ምስጋና ንዕቑኖ ናብዛ ምድሪ እዚኣ ክመፅእ ከሎ ርክዕ ከምዚ ስጋና ሙሉእ እቲ ፅሑፍ እንታይ ኢልና ኢና ንኣምን? ፍፁም ኣምላኽ ፍፁም ሰብ። ስለዚ ከም ፍፁም ሰብ እዚ ናሃና ኣካላት ዘለዎ ዝጠሚ ዝሓምም ዝደክም። ስለዚ ምክንያት ሎሚ ንስጋና ስጋ እንዲና ሞለቢስና እንታይ ክንገብር ኢልና ንፅድቂ ደው ከይንብል ምክንያት ምእንቲ ክኸልኣና ከምቲ ናይ ዕብራውያን ፀሓፋይ ዝበሎ ብኩሉ ከምዚ ከማና ሰብ ኮይና ተገልፀ። እዚኣ ሓሲብኩማ ክትኮኑ ኣብ ልብኹም ነራ ክትከውን ተስፋ ገብር። ካልኣይ ወንጌላዊ ዮሃንስ ኣብቲ ምዕራፍ 6 ካብ 35 ክሳብ 40 ናብዚ ምድሪ ጎይታ ከመይ ኢሉ ከም ዝተገልፀ ክገልፅ ከሎ ናብኡ ዝመፁ ከይጠምዩ እንጌራ ሂወት ኮይኑ ተገልፀ። ጎይታ እምበኣር ከመይ ኢሉ ናብዚ ምድሪ እዚ ተገልፀ እንድሕር ኢልና እንጌራ ሂወት ኮይኑ ተገልፀ። ኣነ እንጌራ ሂወት እዩ ጎይታይን ጎይታ ኸምን እንጌራ ሂወት እዩ። እንጌርኡ ዝበልዕ እዚ ስጋይ እዚ ዝበልዕ መብልዕ ሓቂ መስተ ሓቂ ካብዚ ዝበልዕ ኣይጠምን ኣይፀምእን ዝበሎ ጎይታ ናባና ዝተገልፀ እምበኣር እንጌራ ሂወት ኮይኑ ንዓና ሂወት ምእንቲ ክበልና። ስለዚ ናይ ጎይታ ናብዚ ምድሪ እዚ ክመፅእ ከሎ ዝተገልፀሉ ንዓና ከም ዝነገረና ቃሉ ከዓ ከም ዝነግረና እንጌራ ሂወት ኮይኑ ክብርን ምስጋና ንዕኹኖ። እታ ሳልሰይቲ ኣብ ወንጌል ዮሃንስ 8 ፍቕዲ 12 እንድሕር ኢና ኣብ ጸልማት ሓጢኣት ዝመላለሱ ዝነበሩ ጎይታ ካብ ጸልማት ከውፃና ኣንጻር ጸልማት እንታይ እንድሕር ኢልና ብርሃን ሂወት ኮይኑ እቲ ጸልማት ፀኒሑ እቲ ብርሃን ክመፅእ ከሎስ እቲ ጸልማት ኣበይ ከም ዝኣተወ ናበይ ከም ዝኸደ ኸማን ዘይትፈልጦ ብዘድንቕ ነገር ብርሃን ኮይኑ መፅእ። ስለዚ እቲ ብርሃን ዝኾነ ሂወት ዝህብ ክርስቶስ ሎሚ ኣብ ልብኹም ኣሎ ዶ? ኣብዚ በዓል ልደት ነዚ ንሓስቦ ኣሎና ዶ? ነቲ እንጌራ ኮይኑ ዝመፅእ ነቲ ሰብ ኮይኑ ዝተገልፀ ብኩሉ እግዚኣብሄር ንዓና ብዝርዳኣና ኮይኑ ዝመፀ ኣምላኽ ከመይ ንርድኦ ኮን ምህል? ካልእ ኣብ ህዝቅኤል 34 ፍቕዲ 12 እንታይ ዝብል ኣሎ? ሕያዋይ ጓሳ ሂወቱ በጃባጊዑ የሕልፍ ከምቲ ወንጌል ዮሃንስ 10 ፍቕዲ 11 ዝብል ጎይታ ብኸመይ ተገሊፁ እንድሕር ኢልና ሕያዋይ ጓሳ ኮይኑ ጓሳ ማይ ክሃርም ከሎ ንርእሱ ንበይኑ ኣይዕቀልን እዩ። ነተን ከብቲ ኣብቲ ፅላል ኣብቲ ናይ ኦም ክዕቅላ እቲ ፀፍዕን እቲ ንፋስን ደፊኡ ናብቲ ዋሒዝ ወይ ናብ ካልእ ቦታ ከይወስደን እንዳኸልከለ እንዳሓለወ ነብሱ በጃ ገይሩኡ ዝሕልወን እቲ እሙን ጓሳ ጎይታ ካብኡ ንላዕሊ ንዓና ዝሓልየልና ናብዛ ምድሪ እዚኣ ክግለፅ ከሎ ሕያዋይ ጓሳ በጃ ባጊዑ ነብሱ ዘሕልፍ ኮይኑ እዩ ተገልፀ። ስለዚ ኣብዚ ልደት እዚ ናይ ጎይታ ኣገላልፃ ናይ ጎይታ ናብዚ ምድሪ እዚ ኣመፃፃ ክንሓስብ ይግባአና። እቲ ካልእ ንሪኦ ኣብ ወንጌል ዮሃንስ ምዕራፍ 11 ፍቕዲ 25 እንረኽቦ ጎይታ ትንሳኤ ሂወት ኮይኑ እዩ ተገልፀ። ነቶም ኣብ ድነሞስ ዝነበሩ ብሂወት ምእንቲ ክነብር ብሂወት ምእንቲ ክንነብር ናይ ዘለዓለም ሂወት ምእንቲ ምስቶም ቅዱሳን ብፅሑፍ ጥራይ ንፈልጦም ካብ ቀደም ወለዶታት ዝነበሩ ንዑስ ሚሮም ዝሓለፉ ኣብ ሰማይ ምስኣቶም ኣብቲ ትንሳኤ ብሂወት ክንነብር
ትንሣኤ ሕይወት ኮይኑ ተገሊጹ። ወንጌላዊ ዮሐንስ ኣብቲ ምዕራፍ 14 ፍቕዲ 6 ናይ ጐይታናን መድሓኒናን ኢየሱስ ክርስቶስ ናብዚ ምድሪ እዚ ኣብ መጻጻ ከመይ ኢሉ ከም ዝመጽእ ክገልጽ ከሎ መንገድን ሓቅን ህይወትን ኮይኑ መጽ እግዚኣብሔር ናብዛ ምድሪ እዚኣ መንገዲ ኮይኑ ህይወት ኮይኑ ሓቂ ኮይኑ ኣነ መንገድን ሓቅን ህይወትን እዩ ዝበለ ጎይታ ኣብዚ በዓል ልደት እዚ ናይ ጎይታ ኣብ መጻጻኣ እዚ ተረዲእና ንበዓልና መቐረት ክንቦ ርድኢትና ከነስፍሕ ቤተ ክርስቲያን ዓመት መፀ ነዚ በዓል ክንፅምብሎ ከለና ብምስቲ በዓል ኮይና ክንፅምብሎ ትደለየና ኣብ ሮሜ 7:24-25 እንታይ እዩ ዝብል? እወ ኣነ ምግዱር ካብዚ ናይ ሞት ስጋ መን ከድሕነኒ እዩ ኢሉ ንዝጭናቕ ጎይታ ህይወት ኮይኑ ተገልጸ። ከምቲ ጳውሎስ ዝበሎ እወ ኣነ ምግዱር ሰብ ካብዚ ናይ ሞት ስጋስ መን ከድሕነኒ እዩ ንዝብል ጎይታ ኣገላልፁኡ እምበኣር ክብርን ምስጋናን ንዑ ይኹኖ ህይወት ኮይኑ እዩ ተገልጸ። ነዚ ህይወት ኮይኑ ዝተገልጸ ጎይታ ሎሚ ርድኢትና ሓሳብና ከነስፍሕ ይግባኣና። ኣብ ወንጌል ዮሃንስ ምዕራፍ 14:8 ናይ ጎይታ ኣገላልፃ ናይ ጎይታ ናብዚ ምድሪ እዚ ኣመፃፃ ክንሓስብ ትሕር ኮይና ናይ ሓድነትን ሰለስትነትን ምስጢር እግዚኣብሄር ንዘይተገልፀሉ ሰብ ክገልፅ ምእንቲ ገላፂ ምስጢራት ኮይኑ ተገልፅ ደስ ዘብል እዩ። ጎይታ ክግለፅ ከሎ ጎይታ ናብዚ ምድሪ እዚ ክመፅእ ከሎ ሲ ኣመፃፅኡ ንዓና ክርዳአና ይግባእ። ነበር ርኤና እሞ ይኣኽለና ክብልዎ ከሎ እዚ ክንዲዚ ዝኣክል ምሳኻትኩም ክነብር ከለኹ ሲ ኣይፈለጥካን እቲ ንዓይ ዝረአየ ነቦ ረአየ ኢሉ ገላፂ ምስጢራት ኮይኑ ናብዚ ምድሪ እዚ ዝተገልፀ ክብርን ምስጋና ንዑ ይኹን። ነዚ እውን ነቲ ዝሓሰብክዎ ሕቶ ሓሲብኩም ክትኮኑ ተስፋ ገብር። ኣብ ወንጌል ዮሃንስ ምዕራፍ 10:9 እንትሕርኢና ጎይታ ብኡ ዝኣቱ ምእንቲ ክድሕን ከኣትውን ክጐፅእ እንከሎ መጓሰ ክረክብ ደገ ኮይኑ ተገልጸ። ስለዚ ጎይታ ደገ እዩ ብኣ ዝኣቱ ብርሃን ይረክብ ምድሓን ይረክብ ኣነ ተኣፍ ደገ እየ መእተዉ ኮይኑ ከምቲ ቐዲምና ዝበልናይ ሰማይን ምድርን ብሰንኪ ሓጢኣት እቲ ርክብ ተቋሪፁ ዝነበረ ንሱ ናብዚ ምድሪ እዚ ጎይታ ክግለፅ ከሎ ደገ ኮይኑ ተገሊፁ። ኩላህና ኣብ ወንጌል ዮሃንስ ምዕራፍ 15:1 ከም ንዝክሮ ጎይታ ናብዚ ምድሪ እዚ ክግለፅ ከሎ ናይ ሓቂ ጉንዲ ወይኒ ኣብቲ ሓቂ ጉንዲ ወይኒ ዘሎ ጨንፈር ሂወት ኣለዎ። ስለዚ ሎሚ በዓልና ካብ ስጋውን ካብ ምድራውን ነገር ወፂና ናይ ሰማይ ክንሓስብ ግሩም ምስጢር ኣብ ይሁዳ ቤትልሄም ዝተነግረ ንምድርና ፈውሲ ንዓና ህይወት እዩ ጥፉኣት ዝነበርና ዘድሓነና ዓመት መፀ ክሳብ ናብ ጎይታ ንኸይድ ነዚ ውዕለት እዚ ክንዝክር ነዚ ውዕለት እዚ ክንዝምር ነዚ ውዕለት እዚ ክንሰብከሉ ነዚ ውዕለት እዚ ብዝተፈላለየ ድራማ ብዝተፈላለየ መልክዕ ጌርና ክንገልፆ ይግባኣና እዩ። ምክንያቱ ልደት ኢየሱስ ክርስቶስ ጥፉኣት ዝነበርና ርሑቓት ዝነበርና ርስዓት ዝነበርና ኣብ ጸልማት ኣብ ድንሞት ዝነበርና ጎይታ ዝተገልጸልና ጎይታ ህይወቱ ዝሃበና ጎይታ እቲ ዘይድረት እቲ ዘይብጻሕ እቲ ብእምሮ ዘይብጻሕ ምድሪ ዝመርገፅ እግሩ ሰማይ ዝፋኑ ከማና ሰብ ኮይኑ ዝተገልፀሉ ከይደለናዮ ዝደለየና ኣምላኽ ዝተረኸበልና ኣምላኽ ዋላ እውን መፂእ ከሎ ጓዳሓን መፀኻኸ ይበልና እምበኣር ሎሚ
أكلكم نعت علم كونكم نزق النيات بعال لدت أتذكروا زلهم أتخبروا زلهم أحوات أبوتات أديتات كل خاتكم ناي كريستوس بيتسب أتن صحيفكم من زلهم كاردتات أتن هيابات أتن بعاقمكم أبيدكم زملاءلكم أتسدون جنزب ناب كل تسقون سبيلكم قويتا نحنا تسألات خلنا إنا ماتيو هيوتي هي بنامو السخاتكم ون لومي هدئ إلكم مستبعسكم لو تعرأوا له جزي سلام نزي بلكم أنصاركم نزي حسبة لومي أبزبع على اللدت أنا خي كمتي قويتا خير لخو استقلت سألي نتي تبعي سنزل زعرأوا له كمية تزبلت أو هبتي نتز فتواني زي كونس نتز تسأل عني نتز تسأل إذا حسب كم تقوي تزبلت سهيوتو بجع نعانا زحلفة لو مخا كنيات لدات مالت لدات مالت تزبلت أو هبتك نتز تسأل عك نحنا زي حسبنا نحنا كو تسألاتو إنا نيرنا نحنا كو فتوتو زي نبرنا السوي كو يفتينا السوي كو يذكيرنا سلازي أبوتات أديتات وهباتكم لومي مدوالكم لومي مصحفكم لومي مسداتكم لومي مستي مساخاتكم تبق السماء تبق زرارة زي كوناسي مستلحق وزلو ناب عرق اختماتو ازي لدات زي نتوم أبدني موت سنورو برهان كون اللوم استبهالي سلمات زخونة سلي سلمات زخونة كلنا إغزيابير زي حبوس نقرات نسعر اللو كون اللا إغزيابير حيل منفسو عتيقو نتم تسألونا هنا فكر نتم رحوقات زي اللو أب بيتسب أب عروخ أب مسارحتي أب فتوتي أب مساددتنا أب مكرا مخافلتنا زنبورو سيطان بزن تسعو بزيت أكم نقر نساتم بديلا وين احنا بديلنا زي كونس اتكفو أب لبنا تسلب بمزرع نستعوته أبزل الدات زي نحنا نعوته اللي نعرى أنت عرق حول نعرى حافتين أنت عرق سيد أنت بلي تقولنا تسنحمه من مالس نقول لك زي زي أبيهر أزي حزنا يزلنا للدات نحقوس ناي بران كخون كمتي ملأخت استساراسرو نحنا بمنفس كنساراسر زي أبيهر حق زلنا نأبن نولدن نمنفس كدوس المسكانة يخون لو من كل شعن نزل علم علم زي أبي ارتفع إلو احنا بهي واتتس ان احنا كم زبالات مرتي كنك تسلينا كساب شعو سلام.